እዙይ ሬዲዮ ኤረና ድምጽ ራዲዮ ኤረና ኤርትራ ተኣሲሮም ዝጸንሑ 45 የመናውያን ገፈፍቲ ዓሳ ፈቲሓ ሶማል ንምርጫ ምድላዋት ኣብ ዝጀመረትሉ ብምኽትል ዋና ጸሓፊት ዝምራሕ ላዕለዋይ ልኡኽ ሕቡራት ሃገራት ናብቲ ሃገር በጺሑ ኣሜሪካ ኣብ ስዑድ ዓረብ ተኺላቶ ዝጸንሐት ስትራቴጂያዊ ሚሳይላት ከም ዘልዓለቶ ተገሊጹ። ኣረሳት ዜና ክትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል። ኣብ ኤርትራ ተኣሲሮም ዝጸንሑ 45 የመናውያን ገፈፍቲ ዓሳ ተፈቲሖም። እቶም ካብ 8 ወርሒ ክሳብ ሳት 1 ዓመት ኣብ ማእሰርቲ ከም ዝጸንሑ ዝተጠቕሱ የመናውያን ገፈፍቲ ዓሳ ብሰንበት 12 መስከረም እዮም ብወደብ ሑደይዳ ገማግም ኣልኩባ ናብ ዓዶም ኣትዮም። ብ29 ነሓሰ 118 የመናውያን ገፈፍቲ ዓሳ ብተመሳሳሊ መገዲ ካብ ኤርትራ ዝተቐበለ መንግስቲ ሕቲ ኤርትራ ምስ ስዑድ ዓረብን ሕቡራት ኢማራትን ብምሽራኽ ኣብ ልዕሊ የመናውያን ተጻብኦታት ትቕጽላላ ክብል ይኸስስ። ኣብ ክልል ባሕሪ ኤርትራ ዝኣተው የመናውያን ገፈፍቲ ዓሳ በብእዋኑ ክትሓዙን ክፍትሑን እኳ እንተጸንሑ ብወገን መንግስቲ ኤርትራ ብዛዕባ ዝምልከት ዝኾነ ሓበሬታ ኣይወሃብን እዩ። ጉዳይ ባህላውያን ገፈፍቲ ዓሳ ዋንነት ክልማይን ደሴታት ዝቑር ሓኒሽን ሓደ ካብቲ ኣብ ታሕሳስ 2015 ንመንግስታት ኤርትራን የመንን ናብ ኩናት ዘእተወ ፍጻሜ ምዃኑ ኣይርሳዕን። ብምኽትል ዋና ጸሓፊት ኣሚና መሐመድ ዝምራሕ ላዕለዋይ ልኡኽ ሕቡራት ሃገራት ብ12 መስከረም ኣብ ሶማል ምብጻሕ ኣካይዱ። ሶማል ምስ ምርጫን ካልእ ፖለቲካዊ ውሳኔታትን ብዝተሓዝ ኣብ መንጎ ቀዳማይ ሚኒስተር ሁሴን ሮብለን ፕሬዚደንት መሐመድ ፋርማጆን ብዝተፈጥረ ምስሕሓብ ኣብዚ እዋን እዚ ኣብ ፖለቲካዊ ወጥርያ ትርከብ። ኣብ 10 ጥቅምቲ ብዝካየድ ምርጫ ፕሬዚደንት ፋርማጆ ስልጣኑ ብዘይ ዝኾነ ጸገም ከረክብ ትጽቢት ኣሎ። እቲ ፕሬዚደንት ብዛዕባቶም ናብ ኤርትራን ኩናት ትግራይን ብምስጢር ተለኣኾም ዝበሃል ዘሎ ኣሽሓት ወተሃደራት ሶማል ብዝምልከት ካብ ኣባላት ባይቶን ህዝብን ንዝቐረበ ሕቶታት መልሲ ከይሃበሉ ስልጣኑ እንተሓዲጉ ብሕጊ ክሕተት ከም ዝኽእል ይግለጽ። ምብጻሕ ምኽትል ዋና ጸሓፊት ሕቡራት ሃገራት ናብ ሶማል እውን ነታ ሃገር ናብ ዝበኣሰ ምክፍፋልን ግርጭታትን ከምርሓን ዝኽእል ምትፍናን ክልቲኦም ወገናት ንምቅራብን ንሰላማዊ ምርጫ ንምድላውን ዘንቀደም ምዃኑ ተመልኪቱ። ጸጥታ መላእ ሶማል ከውሕዝ ዝኽእል ርጉእ ማእከላይ መንግስቲ ዘይብላ ሶማል ዝዓበየ ብድሆኣ ኣሸባብ እኳ እንተኾነ ኣብ መንጎ ኣባላት መንግስቲ ዝረአ ፖለቲካዊ ምትፍፋን እውን ካብኡ ዝንእስ ከም ዘይኮነ ተንተንቲ የረድኡ። ኣሜሪካ ኣብ ስዑድ ዓረብ ተኺላቶ ዝጸንሐት ስትራቴጂያዊ ሚሳይላት ከም ዘልዓለቶ ዝተፈላለዩ ወተሃደራውያን ምንጭታት ገሊጾም። ካብ 2019 ኣትሒዙ ኣብ ወተሃደራዊ ማዕርፎ ነፈርቲ ልዑል ስልጣን ተተኺሉ ዝነበረ ፓትሪየት ዝተሰምየ ዘበናዊ ጸረ ሚሳይላት ኣሜሪካ ዝተላዕለሉ ምኽንያት ኣይተነጸረን። ስዑድ ዓረብ ካብ የመንን ኢራንን ናይ ሚሳይላትን ድሮንን ስጋታት አንጸላሊዋ እናሃለወ ኣሜሪካ ነተኺላቶ ዝጸንሐት ሚሳይላት ከተልዕሎ መወሳና ሕቶታት ኣላዓዒሉ ይርከብ። ስዑድ ዓረብን ማእከላይ ምብራቕን ካብ ኣሜሪካ ውሕስነት የድልየን እዩ ዝበለ ልዑል ቱርኪ አልፈይሰል መልዓልቲ ሚሳይላት ግና ጽቡቕ ምልክታት ናይ ምትእማን ከም ዘይኮነ ጠቒሱ። ኣሜሪካ ብዛዕባ እዚ ካብ ስዑድ ዓረብ ስሒባቶ ዝበሃል ዘሎ ሚሳይላት ወግዓዊ መግለጺ ሃበትሉን። ይኹን እምበርቲ ሚሳይላት ኣብ ምብራቕ ኤስያ ዝርከብ መደበራት ኣሜሪካ ክትከል ከም ዝኽእል ወተሃደራውያን ተንተንቲ ይእምቱ። ዜና ኣብዚ ይፍጸም። ጋዜጣታት ብሕቲ ሕጊ ሃገርን ሕጊ ፕሬስን ብምጽራረምን ብሕጊ ንኽሰርሓ ንዝተዋህበን ተደጋጋሚ መዘኻኸርን ዕድልን ብምንጻገን ካብ ሎሚ 18 መስከረም 2001 ጀሚረን ንግዚኡ ደው ንኽብላ መንግስቲ ኤርትራ ወሲኑ ኣሎ። مريح تجمر تمرح تمهر تنقح توفر تسرح تعلم عقوبة زباتح تمعت تجنح تلبم تقرح تسالي تتعنح تزاتي تقم كات فتح تفرش شحل كات بزح تمرش تقعاز تحيت تعرب مريت توقح توفي تهمنات كروح أب كل اللخا كل إخاب ويتالبين مريح
عبير عليك بلكا محجي أما حير ديخا مقابر تسوي خاديخا ولاس قنات اللخت بلا اللخا تنبر وربيخ بلكا تعطيخا أبتبع عمق ميستر زبلوط في إني انتاي لئي بزعبخا خنقر ممهر مرور إذ كان اقرخان بسنسلة حاتيني لوشن كركر حق اليوتا موائل استنغانيل كالام مريت نعخا وحيطا قسم ما بلا تكات حق الخانة بوشتا حق اليو عركي محازا مقادل تيخو لا تدلي لا تلويتا من تنات انت تقاليسكا نات انت كاقن بتتألام قحيلا تقبيتا مستمن قبابل تمحازي خانة سلام ارتراخ توقح كم من كعبت عرفتن تلتلكا دك اسكام من قخلت تأخويح سبن تفطرم قالوا سخاقن خلهم تسكح يرزنني وسم كامر حي رد يبلن خلع لكا زنت علي مسلني فرح تزارو سكبرهاتات ارترا انتاي خمري خم كاب سحل كسا عسمرا تزارو بايت ول نزامري تترا تبحبو استغبرت صلي مزغب سرق حسور شطرا تاريخ موما عسيبلي أكبر يرسع أي موتني وتنفاسا لوز التخاخا يتقر هي تقال لاي بخلط عرر إيد كوقا يتحادى يفتني فيد بتسألائي يتحادى قن بناي بتسأيوت إيد كدفا مريح انتا إني روق ألوم انتاني مترشال بواه حدر خاص درايدو ولاس حدر خانات انتا تاز تزاربوا انتا آتبلتا قالتا نساتهم زبلوا عوتنا حفاش جانيرا انكو عوتنا حفاش حجي عيرئوا عتم السقاخات الدربيو ريساخاب اسر بيت مقابر انتوقو حافو زي الشمكاتك انهم مننت كبرت كان تتصرفو جيجننت كحمد دورونا يكونن زبنن تنقفو كلام قلايكو أخلون تاريخ كامر حي كنبريو قصات عالم ببقانقو وتتصحفو كلام قلايكو أخلون تاريخ كامر حي كنبريو عبقصات عالم ببقانقو وتتصحفو مريح كيراني تصفى تكساس أمريكا فنلي جانا وترو أبلبنا له كلا يكفل على الزخري زخوركم سمعتنا جانا وترو بلبنا له زبلار استي نتاريخ دحر بايتان تقدلاي سألاي سيم تهي ملكتنا أبز حلف مدبنا قدما يكفل زانتا زخريا قريبنا لكم نيرنا مؤتصلتو خالو مقربيو كتكتاتلنا نقدم زحلف مدبنا تقعدلاي سيم تهي مسحواتو زنبرو عمي فقرن قدم مسلافو نزنبرها وهون يقليلنا نيرو لومو نبتر استتي خقصل حابيرنا نكتاتل سرحت موكر خاصك كفلنا ما أسيخ من فكيك هنغري أركا سرح جمر بهاربو فرنش كمهري لأب مابزي جعفرت مرت زغيد كاو نحد عمد نقر مدن نيري كاو بشنجات حنسو عن شمونتم يسلف سيم تهي كلمن ميرا مسلافو حدي كابتم وقعت ممهران المكونن كم زنبرن أبيت تمرتي المكونن فولي زغر قديفو كم تسلفن أمان إسهال علي النسل زنبرن بزعبازي كعلني توكي سيانيره سيم بار تذكروه بالصناعي أبزي حجي ولا بحل أمان إلساحة حجي تايزولو حدا كابتي بحرياتي مثلني ولا حجو متخونسي كابتي تغياتي حجي شعوز صبو قرنا زي ماركس ندر كان بيبناينا فلاي درك مسمسي تحانتي تافر كانت السيرفيس كستاي كاسمرا مسكركو أب حرر يوديها حرر كا نمن باب زعد بوسايو
ماركسነት ጋር ዕዳጋ ወሪድዩ ኩሉ መጽሐፍ ተዘርጊሖም ቶም ግዜ ኃይለ ሥላሴ ተሓቢና ንበብ ነበርና ሕጂ ግዜ ደርጊ በቅርሺ በ50 ሳንቲም በቅርሺ አትረኽቦም ከም ኢዛ መሰለ መጽሐፍ ናይ በዓል እንግሊዝ ናይ በዓል ማርክስ ናይ በዓል ለኒን ሕጂ ኣብኡ ተንብብ ይኸውናቱ ኣብ ሃረር ጫት ኣሎ ጫት ኮንካ ምጥርናፍ ናይ መንስያት ኣሎ ብለሉ ሕጂ ምጥርናፍ ናይ መንስያት ናብ ናይ ምንባብ ዓይነት ስለ ዝቐየርዎ ቶም ከም ትራዲሽን ከም ባህልና ኾነ ስለ ዝኸደ ናብ ምንባብን ናብ ምክሳዕን ናብ ድርግምን ምፍላጥን እናዘንበሉ ስለ ዝኸሉቶም ደቂ ሃረር ኣብ ሕጂ ሓደ ዓመት ፅቡቕ ጌርና ኣንቢብና ገለብታት መፂና ኢና ንብል ስለዚ ኣብዚ መፃና እቲ ኣብ ኢትዮጵያ ዝጅምር ነበረ ቃላቅል ነበረ ክፍዕታት ዘንፃሉ ነበረ ናይ ደርጊ ሓደገኛ ስታይ ምዃን ማርክስነት ኢሉ ናብ እንታይ ገጽ እዩ ዝምብል ኣሎ ናብ እንታይ ገጽ ይኸይድ ኣሎ ሓደገኛ እናኾነ ዝኸዘሉ ነበረ እዋን ይብድውም ነይሮም ይጸርፎም ነቶም ናይ ደርጊ ካድረታት ግታ ዝበሃሉ ዳሕራይ ግን እቲ ስልጣን እናድለለ ምስከለ እቲ ታ ሳይት ግንጠል ከም ዝነበረት ብልልቶም መንእሰያት ከቢድ ዝኾነ ስጉምቲ የንፀባርቕ ከም ዝነበረ ርዳእካ እዩ ስለዚ ኣብ ኤርትራ ዝመፅእ ከለኹ ኣነ ሕጂ እቲ ቀይ ሽብር ዝበሃል ናይ ኢትዮጵያ ስልጣን ድልድል ኢትዮጵያ ነቶም ዓብሪ ምዛረቡ ዝነበሩን ብስቱር ዝጠርጠሮም ግን ነዞም ኩሎም መንእሰያት እዩ ዝውደሙ ሕጂ ምስ መፅኣና ኣብዚ ናይ ግድን እዩ ከም መንእሰይሲ ሓደ ምስ ህዝባዊ ግንባር ዘለካ ምስ ገድሊ ኤርትራ ዘለካ ርክብ ክነጥፍ ኣለዎ ካልኣይ ኣብቲ ፖለቲካዊ ኩነታት ካውን ብስል ክትብል ተፃሪኻ ስምዒት ኣለካ ከም ኤርትራዊ ሕጂስ ኣብዚ መፅኻ ሕጂ ኣነ ከም ሓላፍነት ሕጂሲ ኣስመራ ዝመፅእ ከሎ እዋን ንሓንቲ ብናይ ሸውዓይ ዓይነት ሪኣ ከለኻ ናይ ቆልዓ ስራሕ ክትከውን ትኽእል ግን መምህር ኮይና ሕጂስ ክምህርሲ ኣብ ኣስመራ ዝኸል ጓል ኣንስተይቲ ኣይፅጋዕን ዝብሉ ውሳኔታት ዝወስድ ኩሉ እዋናት ነይሩ ምክንያቱ ወይ ክኸይድ ኣለኒ ኣይትኸይድ ኢሎም ንብዙ እንድሕር ኣለኻ ኣነስ 99 ከም ሚእቲ ልበይሲ ኣብ በረኻ ይኸውን ኣለዎ በስ እንተኽኢለ እዞም ተምሃሮይ ብዛዕባ ገድሊ ኤርትራ ይኸፍል ተለኒ እምበር ኣብ ዝኾንካ ክስታይ ምግባር ሰኣይ ፅቡቕን እዩ ዝብል ውሳኔ ይወስድ ባይዘ ወይ ከምዚ ኢልና ንኣትሞ ትምህርቲ ሳ መጀመርያ ዝገበርና ቃልሲ ሕጂ ውዑይ ነይረ ውዑይ ክበሃል ግን ሓደ ነገር ገብሮ ስለ ዝደልየ ዝገብር ቤት ትምህርቲ ብናይ ሃይለ ሥላሴ ሕጊ ዝመሓደር ነይሩ ናይ ቀደም ሕጂ ነዚ ቁርብ እቲ ማሕበርነት ዝበሃል መንግስቲ ናይ ደርጊ እዚ ዘፍቅዶ ብኩታት ተጠቒምካ ነቲ ሕጊ ናይቲ ቤት ትምህርቲ ሞር ዲሞክራቲክ ንምግባሩን ተምሃሮ መምህራን ዘይጭቆኑሉ ኮታስ ኣትሊስት ሓሳቦም ገልጽሉ ዝኽእሉ ብዛዕባ ምስር ርእሰ ውሳኔ ናይ ሶሻሊዝም ሰላ ደርግስ ብዙሕ ሰብ ፈሊጥ እዩ ተዲካለት መፅሓፍ ስለ ዝዘርግሖ ምስር ርእሰ ውሳኔ እንታይ ማለት እዩ ወቢልካ ኻን ምስር ርእሰ ውሳኔ ህዝቢ ኤርትራ ክረጋገጽካ እንታይ ትገብር ስለዚ ሞር ዲሞክራቲክ ክኸውን መሰል ክህልዎ ትሰብን እዚ ሕግስ ኣረጊት ሕጊ እዩ ግዜ ደርጊ ግን ሕጂ ሓድሽ ሶሻሊዝም ሕጊ ክወፅእ ኣለዎ ኢልና ምስ ገለ ሓፋሽ ውድባት ነበርና ኮይና ማለት እታ ነገር ነበርዓ ኣብቲ ቤት ትምህርቲ ሕጂ ብዙሕ ንዕቐት ነይሩ ብልዕልና ንኣሽትዮም ግልታት ዝበሃል ገዛ ርእሲ ዳይሬክተር መምህረይ ስለ ዝነበረ ቀደም ይንዕቐኒ ዝስሎ ዘላ ሓሳብ ዝኽእልካ እዩ ገለመለን መዓት ቆልዑን ገለመለን ይብል እሞ ኣብ ትምህርቲ ስታፍ ኣኺባ ይርከብ ኣብቲ ስታፍ ሕጂ ዓብ ነገር ጌርካ ክዛረበሉ ዝኽኢሉ ክኸውን ይኽእል ግን ሽዑ ንዛረብ ሞ እቲ ቮት ይስዕር ንትሕና ነበርና ሕጂ ሓድሽ መንግስቲ ዝኽኢሉ ሓድሽ ስርዓተ ምምሕዳር ይውፃእ እናተባህለ ከሎስ ናይ ግዜ ሃይለ ሥላሴ ኣብ ቢሾፍቱ ኣብ ናዝሬት ፀደቐ ሕጊ ናይ 1962 ኣብ ዝኾነ የብሉን ተባሂሉ እቲ ሕጊ ኣዝዩ ድሑር ንናይ ሃይለ ሥላሴ ዘንፀባርቕ ነይሩ ነዚ ሕጂ ኣብ ዝኾነ ከባቢታት በበት ዝጥዕሞ ከባብን ህዝብን ንዑ ሪፍሌክት ዝገብር ሕጊ ይውፃእ ኢሉ ነይሩ ደርጊ ከምዚ ሕጊ ሓበሻዊ ናይ ኢትዮጵያ ይበለን መንግስቲ ኩነታት ዝጥዕሞ እዩ ዝብል ንሕና ኩነታትና ዝጥዕመና ሽዑን ሓድሽ መምህር ሽዑ መፅአ ኣብታ ኮሚቴ ይምረፅ እታ ኮሚቴ ኮይና ኸዓኒ ንገብሮ ሕጂስ ነዚ ክትገብር ሓትያት ኣይኮነን ግን ትሰብ ሽዑ ፍርህ ነይርዎ ይፈርህ ነታ ኮሚቴ ክመርፀካ ከለኹ እዋን ንፍዑ ኣሚኑልካ ኣይኮነን ግን ይተዋግል ዓይነት እዩ ዝመርፀካ ንምረፅ እሞ እቲ ሕጊ ብምሉእ ምስ ተነድፈ እቲ ዳይሬክተር ሓርቕ ኣይፈቱን ብምሉእ ነቲ ቤት ትምህርቲ ነቲ ስታፍን ነቲ ተምሃራይን ክንብብ ኣለዎ ተባሂሉ ኣነን ካልኣይን ከዓ ነቲ ዝተነድፈ ሕጊ ብምሉእ ነቲ ተምሃራይን ገለ ነንብበሉ ካብኡ ኣይፅናሕኹን ነብረ እኮ ይገበርኩን ረብከት እዩ ካልኣይ ሕጂ እቲ ዳይሬክተርን ካልኦት ናይ ደርጊ ኣባላትን ዝወደቦ ንተምሃሮ ብጉያ ፈሪሞም እቲ ትሕዝቱ ካልእ እቲ ዝፍርሙሉ ዘለዉ ከዓ ካልእ ገይሮም ናይ ኮራኩር ናይ ሻዕብያ ኣብዚ ደሞዝ ናይ መንግስቲ እናበልዑ ፖለቲካ ናይ ሻዕብያ ዝዝርግሑ ተባሂለ ተኸሲሰ ነይረ ኣብ መጨረሻ ክረጋገፅ ኣይከኣለን እቶም ተምሃሮ ብምሉእ እቶም ዝፈረሙ ተቃዊሞሞ ንሕና ዝበልኩና ካልእ ክላስ ኣይንቕይርና ኣብ ሓደ ቦታ ናብ ሓደ ቦታ ኣይንኸይድና ኢልኩና ፈሪምኩና እዚ ሕጂ ዝበሃል ዘሎ ክሲ ግን ንበይኒ ስለስ ስዩም ሓውና እዩ ፈፂምና ምፅኻ ከምዚ ዓይነት ፅል የብልና ገታት ኢሎም ክስታይ ዝገበርዎ ኣሎ ካልእ እዛ ብዛዕባ ፖለቲካ እቶም ካድሬታት ናይ ኢትዮጵያ ብልዑል መኮንን ምስ መፁ ኣብ ሙሉእ ኢትዮጵያን ከምኡ ዝገብሩ ነይሮም ኣብ ልዑል መኮንን መፅኦም ከዓኒ ፖለቲካ ብዛዕባ ሶሻሊዝም ስኽንመሃር ኢና
ስለዚ ሓፈሻዊ ሶሻሊዝም እንደነጽን ወይስ ተጨባጭ ሁኔታና ኢትዮጵያ ፍሉይ ኩነታትና ኢትዮጵያ ነጽን ነው ሕጂ ታ ፍሉይ ኩነታትና ኢትዮጵያ ንሕርመጽኻ እዚ ሚናህን ለይ ዝብሎ ነይሩ እዚ መስርዕ ካፍለ ዕላማ ካፍለ ኣብታ ኢትዮጵያ ኩነታት ንሕራቲኻ በቃ ምቅንጻል ንእሳት ኣነስ 7 ንሳያ ሽውኻ ነይሩ ኣብታ ሓፈሻዊ ሶሻሊዝም ተራእቲኻ ግን ኣብ ክትዕን ኣብ ማርክስ ከም ዝበለን እንግሊዝ ከም ዝበለን መልካትካታ ዝኾነ ሕጂ ዝንካታ ኣነን ገለ ደገፍተይ ነይሮም እዚ ኣብታ ሓፈሻዊ ማርክስነት ንበርነቶ ካብኡ ኣቲና ኣብቲ ፍሉይ ናይ ሃገርና ክንኣቱ ንኽእል ፍሉይ ናይ ሃገርና ግን ሕጂ ማርክስነት ተኣትዶላ ሃገርዚ ከመይ ገይራ እሞ ሕጂ ክሳብ ክትከውን ስለዚ ካብቲ ጀነራል ነፅንዕሞ ኣብቲ ፍሉይ ነቶን ካድር ካታዕ ነው ኣሙሉ ኢትዮጵያ ኣብቲ ፍሉይ ጀሚሩ ስለዚ ኣብዚ ኸመይ ገይርኩም ከም ጀምሩ ሞቨት ዘይንገብር ቦት ንገብር ሕጂ እትስታፍ ብምሉኡ ኣብቲ ሓፈሻዊ ማርክስነት ዝብልኣቱ ካልኣይ መዓልቲ ምሽ ምርጫ ግበር the same thing ሕጂ እዚ እንታይ ዘንጻር ደሎ ብለና ሕጂ ብንጻር ድሌት ናይቲ ካድረ እቲ ምርጫ ዝካየድ ዘሎ ዲሞክራሲያዊ ስለ ዝበሎ ምርጫ ግበር ኣሎ እቲ ምርጫ ግን መንጻር ድሌት እዩ ብዝኾነ እቲ አንጻር ድሌት ናይቲ ስታፍን ከይዳልና ተባሂሉ እቲ ሓፈሻዊ ማርክስነት ከም ንምሃር ግበር ሓፈሻዊ ማርክስነት ሕጂ ኩላ ሰብ ኣብ ግግር ኣስተንብቦ ያጽናዕተያ ግን ኣብቲ ሓፈሻዊ ማርክስነት ማህበሩ ይበሃል ሓንቲ መዓልቲ ነገር ተማሂርና ኣለና እታ ትምህርቲ ከማን ኣማኑኤል ሳህሊ ዝወሃባ ብዛዕባ አይደኖ ገለ ናይ እንግሊዝ ጸሓፈ ገለታት ነይሩ ኣማኑኤል ጋር ከም ዝትፈልጦ ነህር አልሐምዱሊላህ ክገብር ዘለ አልሐምዱሊላህ ዝገብር ናዝ ገዛሩስ ዓለም ናይ ገዛሩስ ተሓስባሎ كمرنا فتينو انت عايز يقولون دي انجليزي خمس زباله انت انت يفلت انجليزي خمس ما بمهرج وما بقى نهرا لنا قلنا لتا لسن درش شابلي ودا بحري قصيم داي قصيم داي قدي في معني سواء شو انت يسلف مالتي سيوم تمزخوننا أرسلنا كلمة سي سبعتات عمو مصحف ماركسية تنبيهون أبتوان تياب إرترا سفينو كابز نبرين وفري أطل الحراد وفري كي شبر كالقلاقلن عميدا إرترا تسلفو بهبوك تتمن دلاي نيرو أبتواني يتنا ميدا مسلفون كم دلاي كاين برا سيوم من بعر إنه هو نتقدمين مسلف تمكرون اتشعو زكاة ممكنة تعلنا حبيرنا اسمعيو يعني سنة هيوت على درج مسير درج كوين في هتناي نايتمرتون ناتوارا شو سلز مزه قد نشعوس بزخونة من قد ديار كاس نبزي نمصاينيرو نبزي مزه عبد المكونن للتعمد زي ملء مر مالت تمسي قطانا باسواق مبار مسلافيو ግን خلای ጊዜ ከም ዝጋጥም እንደሎ ኣብ ናይ 1995 ሰርቪስ ኮይነ መጽ ድር መጀመሪያ መስቀል ማለት እዩ ሰርቪስ ኮይነ መጽውን ሸው ዝዋጉ ባር ሕማቅ ነበር ኩነታት ኣብ ኤርትራውና እዚ ሕማቅ ነበር ኩነታት እዩ መንስ ሕዝ ወጥተሉ ነበርባ ሸታግና ይዋን ሕጅ ወይ ክትቀተል ኣለካ ወይ ድማ ናብ ገድሊ ክትከተለካ ኣብዝዋን እዚ ሻዕቢያ ክርስቲያን ቆበሉ ኣብዮምና መንግስት ኢትዮጵያውና በስመራ ኮንኩር ስለዝኾነ نتمنى مهارات بحالو سنبرنا كلهم نبي تبقى صحيح نبي تبقى خصنا حاجتها مشارش عمينت الناس نبقى لهم كيدا لنا يوصلنا خالو فزنتين يباركونا بتاع مشارش هذا راح يجي موسى زبحان نيرو بس الناس كم تورد وناس كم تنعب ساعة زور كهاي صار كاي مسعودي أبزقن عتوب سخنة بساعة عرفان فلتنا نقرأت يلهم بينا خم قبل تركب بينا خد خير قلنا فلتنا ورنا من الوزن أو كساكر نبرة أخيوات كلش ساتفين يعني هاوس مرة خيرنا كاوجن طبق زندنا خلوهم صغير على اسمرات النور مهران دي من عساكر الجموسية زبان ممرا بمكون النبرة بس صبق مستزباب مباري الله لأنامو كان كيف نسلفكم كلنا نسو تانيقر كود داعي ولنا هجيس تالاست نقو أبتا إثيوبيان إيرلاينز أبزي بالاس فالي تاني رشلو أبا خن الرحمو كابا كلمتهم إثيوبيان نحنا موصالهم نسو حيزلنا نبرها خيف سعشو منتينة بحلنا إن إثيوبيان إيرلاينز دوم إثيوبيا غوزنا احنا نزع شوات تفعلنا راح نبرهن كيدتي يستاينا شاغن موسى يتفعلنا اي مثلتي براح وسكم زورنا بقى اب اسمها متراشو نموتيا ان شعبيون كبولنا خمسه دليو تردينا ايتيوبيا خيد ايتيوبيا خيدنا تيز نبري ناي سيرفيسنا ترفن دحري حد عمدن ورادنا نزت تاريخ كنتاني ودحا كم زراخو موسى نزارس تقدمكم سنبرو تمزرخبو سبات كا نخندز اكل حيلي كما وصفهم زي كل شعوب قلنا نزي أمون كستاعي قبرا إثيوبيا نملس موسى السوق خيس لازنورو
أبسمراون بزح قالت كهذا سبسة زنبري بدرجة إثيوبيا وندرجة مفلات بس هي كنت خينو نعو يوصلوه نوصلهم مسير نحنا مستسلفنا مسوي شو ممكن كمان يركبنا لون تسوي صراحة هذه ساعات مجلسنا في زنبري سيرفيس ودينا هذا عمد تمرتنا غيرنا قالنا نبزي نملس عندنا حاجة خنا بزوم سيكاني بس نيجي للآخر أنا بيرتاح خمس مسيس قبل ناسو حتى ولا بدونا غلو بأجا خاني جمادي قالي بس يحميرو إرسال بس هو ويسو الحدث رزرعه عد موت ستملو عد غير ستملو تبيعوي نعم كيرا كان إحنا لنا نغيره رجعنا زي هذا اسمه غسل لك يعني قصدي عزم صاحون تي مثل لا حجون درجة فوق لين برن عزم زي قد تاب تمرتي أتوقع حدث للسبعة توري ديزو سنة لحقي أفن كلا لي خاين كرت خاين قتل خاين نقرير كا صراحة جمر بهرمو فرنش كمهري لأب مابزي جفرت مرت نبرنا يجيب حوزي أرسل أو يمركز كأو أبصر سرعة بعي ورحنا عمتي نتويت مرت صغير كأو نحد عمت من قرمنا ميري كأو بشجعت حسن عن شو مهتم يسلف أو عن شو مهتم نجي بينهم حج أبو صاي تازوس أنا لما قلت أزيح ما عملت نيرة عرب ليتي زي كانيو ستيشن بتقدر تجتهرم ولا بوجتات يوم سووا زي صمجم تيم ناس قارن لو بعد إنك كانيو ستيشن يرم حجنا قدام نقولنا هنا كنا حسبتنا عرب ليتي هم صخندرنا أساسا عصرت بيد جمر ولا أسمراي تولي حديو بتي بومبات تكوس نوري نقول تتسانا مسحر عركينا حج حر عركي قبل ساز مسنيرو ورحيل عرفت مزيس خير التربة جاي ترفني خبر الحمد لله ثلاثة كذي بس مكتري في التسوون دي أماناتنا آخر الدخل ترف بس فصل بس خذ كلام عن عادي كان غكس نفسي كقتلي ده خد هذا برانه ترف قريبه سلز زبرني ما جرش هذا ما حد زيات نصمه حرب ليت مساي حدر زودي ملو ليت اسمر تقص حدر أجن صباحا وين عم كيحس دلنا أجن نقص عشرة سنة اسمر أبو أو تحدر طري ساعة شو عد تغنى ساعة شو عد رستيسهم هزب سنك أساسي لما نتحمق حديو بس عشرة ترف تقص نيرو بس ود حجي بقى مو راح يحس راح نكيدوا له ما حجي كنت تطلعني هذا جاه كنت تلست معك 5 جير كان عايز ترفل 5 جير كان الجهاز ما عاد زي 5 متري على هذا كتجني نوص سانت أنان زي أسكار كونغون قرمن عشرة ولا صايب مثلا نحن نوص إذا كل سب بلا صغير وأبكان شلو خلنا نستجي يتعرف أنا نيران أتم قالوا صغيركم ما بيدريهم أو كده إلكم كوزيتور كان زانو سماي دلوانهم كنت دلهم نزور دلنا مثلا دلو تنوغوي سزوز سيلن ساعة شو عتر بخيني كنا بلنا بقى أنا حاسة أشكي بتود خاصة جوريلي هم أصبون تعد موسيقى أنا خدمة بلوكهم بس خلنا حاجة بلوكو ساعة صرحنا بمجدي كرم هنجي تمر سولنا كل بلوكو تعدي دول ما بتم بوليس كذا إحنا خلنا بتم تهدر في الصحراء 6 ملس متابعين موسعين لي وأنا توم بديت أتيم حاجة رسلته عليه كفتش جاب حد جانا أتلنا ما جرشة تقول لك تخفتي بهالمو نفتش على فسرز نورو هنحلف نغيد تسألن نسألن يفرحنا ينقرنا خطم هذا رسم هجس حنت سبيت نيرة زين الدهزان لنا وايد ولا كي ناس مزح حسكول أنا منك حس طوالي نحنا ندانا قرد لنا يمشينا سنجن قدر المخنث ترجع ودينا نيرة زين سبيتي لازم نرسل شيء من الله تكلمنا خلعنا الدهرين هجس سبيت حلفون نحنا دوا كلنا دوا بيرونا وكأنا بيهم جاءنا ممرية ولا كلامنا نيرة تمعلتي زخا عركي خالد سامس أبو ميتموس رزلوس بس إحنا خمس سنين نبوا حزن قبل مسيقات ولا اسمه عملنا ينصار ترتم حراي سراتي ما نسيت خدكم داهم توم برقلات الحلول وبن زجر مكة نزخل له نجار زي حسبنا على وصعتنا ورقت نيراتي عركي زي يجونش أنبازولو صرفوا النور بشفتوا ديقله نايزم جعان نزولهم مغمتي نتهم سنكران نكون عندهم جلس بحالو السوق بجزء درجي توجه جاؤنا يسمو صراحة يخون أو يسرح نيرو هجني أرتاح من صغر لسه ورقة كبيس حتى نيدرجي توهيبون نيرو أرتاح دلو خير خيس رزلو ولو متحبر قبلوا كاب نيدرجي صحفتيلو فيرما الله هجي زورات كان زي أسرح خمسة سرح عريه بلا مالو بقى زورات سرعتي شالك علي متعلق أنه رؤو نتي وتحضر قاعوا بسلام محل نخيد أبعد أبيت خمسة سرحكم حر تقرأي صراحة تقرأي في الصوم ما نعبي درجة قتلنا وندلي ذكر كرجال لهم غير مفهومنا
مچرش حاجة أب عد إذا بدرنا المسح نايم بدر بتاع مسح تسويت عج كل جزء تا كونغونا شكل مثلا تخيل أبقر متخنا كناتنا تقاطع حج خرياس نايم حكي خبتن نطفات أما مچرش إذا بدرنا بسحمه بدر إذا أنقول طويل هتعد ولا أبغى أخي بس إحنا كنا خلت خجت هلا حجم بدره فرقة بزواجنبر فرقة بالعلاء وجنا بزواجنبر تحت وجنا بيتبع تحت نيرة فرقة نيرة حجتهم بيتبع مجمرة رهونامو قوم يلهم كابتي قوتات وردو مصور الحجي تا ناي بشوفتو ورقات قيمتنا حمز الله سلة ردانا أنا اليوم تا ناي درق بيت صحفت الرئيم سلبنا دقي سمرو من حدهم صاوئو دق تخباب دق بشوفتو دقالي وناتوس كاب عدنا مسيسف كاب قال مسيسف حجي بسعبا دهي هديهم دهي بقوم دهي زترهم دهي قلق حتو أبكال إسرحهم العطو هجي بقى أنا تودي متعركي بساي نورس تشيشمو تفهم على مشمو جزا خمسة ألف طويل مسير كذا أقودنا كنزي أحورا كذا على رأس سويتي ميتالو قال القصي سمع خان سواء سواء أنا إذا خمسة أخي بس تتحلف بس خمسة تصاق كل توسعات خمس فلطان تنصات أتوقع خمسة موت خمسة لون قال يرجع صلى مع شو من يرجع بقى أبنا فقطن أبنا تدرون تذكرون أبقى هجي بقى أي حليلنا يفانونا سوني كم نسكن بالدب الداليم كم صلحن تبدأ بيحزنا حزب لهم تعركين عندهم وصح لهم زبنا بتنكرير لهم هم ترى علينا زعلوا أبكينا نزلوا ومرينات شعبية ما نجي زعلوا ممكن جورز بأننا تنقاطات يحبرنا كل تنقاطات تراهينا نتم نايم جرش معتي نريمنا لما يتبعين رحيتها أنت تخيلوا كلاش من حزنا خم نبلسهم شعب نايم جرش حقزي بسلام تفاني نيم أرتحرج عفنين بدر مارتي أرتحرج عفنين بدر بس تقدرتي رغمنا تسويتي تفعت محنا تناوحت محدة كان زامزا مسلو سواتي مسلو طولو بقى زنبر تسويتي بتعمي بتعمل النغا ونازو نتا كالايتا زنبر السويتي تالايتا أبيات من عنيرة شعوب صحيتو غاية وطان نبترفع من صحنا كم شعار سمين خيلاتا زبقل زيوم لو كان يكون زخل نيرا ملاتا نهاجرين زخد نيران مسوات خفلو ما زمنت كمسو كابا أقسم سفلوتي تهير لوم دامورا كونغون نصران حيزم صغلو حيث كونغون نصران كمان سيدي فلوت أخير منبر زيت حيث كمان أنا ورمن نحنا غان حزوقين يمحرر نايب سلس تعمل بايك سخت أبي ما ينبرك ولا نقدرون ولا أي خمسي أين الشخم كوين زن قلت زين سلسم كورزاتهم سيوتهم كفيرهم تحريجكم زعرت زيا يلون سلسم دقيس عرس معكم عسواتكم سمر لكم بلا قليلات ثم حواتنا صميراتنا أحواتنا سمرتهم تقادر تحجي حركوا أي حكوسهم معناته أبتي معاتتي كاوس مراختو تصيل كمحساب كي تأثر كي تبر وين ما زقبر كهجبن انتليو كي كشحر بس أنا بس مقطع هدم تزي كونسي كم زين نخت قادر الكاس نسبح السن بس نيرو سوني نيرو سومنا له ده فسومنا له كل مثلا خلني أنا زار مع عتياجن كنت مسؤولين وراكم اليوم وزح يقايوني بمعواتكم قلنا حني لهم صدنامو كبابك بدم بزاول كرنا زاجر تمسجيونا نبرتنا كل ركيونا وكرن يرنا نهارتاينا نايت سيوم بار كم زون مصحنا جنا كابنغو نتا نحزبو كوفيا زحلن هيوتو بجاخ تكون بتنكر فتنيو نموبا وفيوا كساب قبعتا نحزبن هاجرن كتقلقل كا زركابو تحزقو ساعتون گنزبون ركبو بوتهدراوي تعليم كانت أن ألصدرو تخقبران ناف تعليم وريدو هو التعليم زخونه يكون تقادلا يكبير كوان تخونه نسيم جنا يكبرون تزغبر هوات تي بسان كتمرتون درجان أحاتون دهر تعليم زكاتهم هو تحزاي بزعباز بزملكات أبزمت صفن وانا كان أرولكم هنا كساب شعو سناهي مسكولا زي راديو إيرنا دلت راديو إيرنا أبزوان زي أب عالم نناتنت برس ويحسابك مقلات زملكت أجندا خلعلن كله إيرترا حنتي كابتن بقالو تازتك أسا هاقرات عالم أب قدامي درجات ركب تاريخ إيرترا كمز مسكرو ناتس برس أب إيرترا رحق كيكناكوا أب حمساتات انترينا
ኣብቲ እዋንቲ ዝሕተማ ዝነበራ ጋዜጣታት ክሳብ ክንደይ ብናጽነት ይሰርሓ ከም ዝነበራ ኣብ ግዚኡ ንዝነበረ ዴሞክራሲያዊ መስርሕ ክሳብ ክንደይ ኣበርክቶ ነይርወን ናይ ትማሊ ታሪኽ እዩ። ድሕሪ ናጽነት ኣብ ዝተረኣየ ምዕንባብ ናጻ ፕረስ ንብዙሕ ሃገራዊ ተስፋ ኮይኑዎ ነይሩ እዩ። መንግስቲ ኤርትራ ንፕረስ ዝምልከት ሕጊ ብሃታሃታ ሓንፂፁ ኣብ ግብሪ ኸውዕሎም ከሎ ኣብቲ ግዜቲ ንዝሓተቶ ናይ ወጻኢ ረድኤት ንምርካብ ዳ እምበር ብሓቂ ኣብ ናጽነት ፕረስ ኣሚኑ ይኮነን ዝብል ኣረኣእያ ብሰፊሑ ይስማዕ እኳ እንተኾነ እተን ሕትመታተን ናብ ህዝቢ መዓልታዊ ክዝርግሓ ጀሚረን ዝነበራ ናይ ብሕቲ ጋዜጣታት ህዝቢ ኣብ ምንቅቓሕን ሓበሬታ ምትሕልላፍን ብቐሊሉ ዘይግመት ኣበርክቶ ገይረን እየን። 11 ዓመት ከም ዝቕንያት ዚግና እቲ ሓቀኛ ገጽ መንግስቲ ኤርትራ ኣብ ጉዳይ ናጽነት ሓሳብካ ምግላጽን ናጽነት ፕረስን ዘርአየ ፍጻሜ ተራእዩ። መራሕትና ትርጉም ናጽነት ፕረስ ክሳብ ዝጠፍኦም ኮይኖም Why isn't there any free press in Eritrea? What is free press? Press which is not run by the government. There is no free press anywhere. It's not in England, it's not in the United States. We'd like to know what free press is in the first place. እቲ ኣብ መጀመርያ ናጽነት ተራእዩ ዝነበረ ህዝቢ ብናጻ ሓሳቡ ዝገልጸሉን ሕተታቱ ብናጻ ናብ መራሒኡ ዘቕርበሉን መድረኽ ኣብ ዝካየደሉ ዝነበረ እዋን እውን መሰል ሓሳብካ ምግላጽ ኣብ ኤርትራ እናንቆልቆለ ይኸይድ ከም ዝነበረ ህዝቢ ዝተዓዘቦን ዘስተብሃለሉን እዩ ነይሩ። ኣብ ማዕከናት ዜና ኤርትራ ንመንግስቲ ዝምጉስ ዳእምበር መንግስቲ ዝወቅስ ክወፅእ ኣይፍቀድን እዩ ዝብል ዕላል ኣሎ። ሓቂ ድዩ? ማዕከናት ዜና ብመንግስቲ ጥራይ ምውናኑ ዲሞክራሲያዊ ምዕባሌና ኣይሃስን ዶ? بمنجست زونن معكنا زينا حساب كندي حرايو أنا حنت نجار دقيمة خرجاك صار دليل من البعض تبع قدامي تحته ومليسيا نرى نحنا كابيز بتحابينا نبرر المخنيات يبلنان سرقتي كونان زحنخ نجار يبلنان نهيزبنا مسل كنجهس نهيزبنا مسل كنكنتت كابنا هيزبنا مسل مقفاف نتقمل له نجار سلزي اللي زي سكف نجار يبلنان هي أخلك ترتع بحقي هي حبتي يخلقك بالله معبل وساعات اي تزرقوا بيتنا يبلالو دمص وساعات اي تطمت بيتنا ኣብ ኤርትራ ሪኢቶኻ ናይ ምግላጽን ሰላማዊ ሰልፍታት ናይ ምግባርን ብግልጽ ናይ ምቋምን ዲሞክራሲያዊ መሰላት ሕሉ ኣይኮነን ዝብሉ ወገናት ኣለዉ። መልስኻ እንታይ እዩ? رئيتها ناي مغلاصن سلاماو سلفتات ناي مغبارن بغلص ناي مقوامن ديمقراسياو مسلات حلو اكونن زبلو وغنات አለው እቶም ወገናት እንታይ ምኾኖም ኣነ ይፈልጦም ግን ኣብ ትዕት ተقريبو ስለዘሎ ከምኡ ዓይነት ጥርጣሬታት ክህሉ ይኽእል ኸውን رئيتها مغلاጽ ማለት በጥርኻና ዋጣወጥካ አፍንጫ ሰብ ምምንጣል ተቆይኑ ካሊ ነገር ኣብዛ ዓዲ ዝተኸልከለ ሓርነት ዘሎ ይመስለኒ ነፍስ ወከፍ ሰብ ከም ድላ ይኽዛረብ ኣብ ጽርግያታት ፖሊስ የለን ንዓበይ ኣተኻበይ ወጻእ ኻበይ ደቀስካ ዝብል ሰብ የለን እንታይ ተዛረብካ ኢሉ ዝሓትት ሰብ እውን የለን ካብ ሕጊ ወጻኢ ዝግበር ነገራት እንድሕራልዩ ብሕጊ ዝተታሕዘ ክንደየናይ ብዙሕ ይኸውን ካብ ሕጊ ወጻኢ ዝተፈጸመ ገበናት የለን ሓራ ናይ ርእይቶኻ ምግላጽ بصحفات بستفلالي مقدي مسل من تخلو إذا خا بحق استقلص من تخون اتنعو زملكات حق تناديفو وصن كسرحلونا لو إذا حق زي نمسل كام جلاسن ناي صحف مسلاتن ناي منقسقاس وي ناي سلاماو سلف مسلات راي زي كون نغزا رسو نتن بلو زلنا ብዙሓት ሰልፍታት ዝሳተፉ ፖለቲካዊ ስርዓት ከነ ምስ እንተኾይና ብመንገዱን በኸምዛ ኣመሰለ ገባባትን ክትኣታቶ ስለዘለዎ ግዜ ኸይወሰደ ኸይወዓለ ኸይሓደረ ክትግበር ዘለዎ እዩ يخلقك ترتع بحقي يخلقك وكيانوس حبتي يخلقك بالله معبل وساعات اي تزرقوا بيتنا يبلالو
ድምፂ ውፅዓት ኣይትጠምት ቤትና መስከረም 2001 መንግስቲ ኤርትራ ናይ ብሕቲ ጋዜጣታት ዓጽዩ ብቕሉዕ ጋዜጠኛታትን ከካብ ዝተረኽቡሉን ናለቐመ ክዳጉን ኣብ ዝጀመረሉ እቲ ንሕጊ ፕረስ ዝምልከት ዝወፅእ ኣዋጅ ንይምሰል ከም ዝነበረ ቃልዕ ወፅዩ። ኣብ ዝተፈላለየ እዋናት መራሕቲ መንግስቲ ብጋዜጠኛታት ወጻኢ ኣብ ዝሕተትሉ እዋን ብወጻእተኛታት ስለ ዝምወላ ንሓድነት ህዝቢ ኤርትራ ዝጸባእ ጽሑፋት የእንግዳ ናይ ጽላኢ መሳርሒ ኮይነን ጋዜጠኛታትን ሃገሮም ክሒዶም ወዘተ ዝብል መሰረት ዘይብሉ ክስታት የቕርቡ። ንዕላማትን ናይ ብሕቲ ጋዜጣታትን ኣብ እዋን ኩናት ምስ ኢትዮጵያ ዝነበረን ተራን ብቓላት ጋዜጠኛታትን መብዛሕትና ኣብዚ ኤርትራ ፈሬን ዘለዋ ናይ ብሕቲ ጋዜጣታት ብድሩ ተዓቕሚ ብውሱን ካፒታልን ክሳቡን ካፒታል ዘይብለን እውን ኣለዋና እዚ ካብቲ ኣመሰራርተአን ዝጅምርቲ ታሪክ ገለገለ ጋዜጣታት ክሳብ ኣብ ዝቐረባ እዋን ኦፊስ ዝኸፈትሎም ወጋዊ ኦፊስ እምበር መብዛሕትኡስ ሰብ ፈቕዶ ካፍቴርያ እንዳሻሂ እንዳኾንካ ሰባት ተኣኻኺብካ ካብቲ ጋዜጣ ዝረኽቦለኒ ኢልካ ደይኮነስ ነተን ንሕብረተሰብና እንታይ ዘመሓላልፎ ኣሎ እሱ ከመሓላልፎለኒ ብዝብል ኣተሓሳስባ ተኣኻኺብካ ናይተን መሕተም ጋዜጣ እውን ተሓጋጊዝካ ውፅኢኻ ገሊኦም ድማ ባዕሎም ዝሽፍንዎ ረኺብካ ክኸዳ ዝጸንሐ እዩ። ልክዕ እዚ ኣብ መንጎ ኣባላት ናይ ግደፍን ናይ ኣባላት ባይቶን ገለ ሒደት ኣባላት ባይቶን መንግስትን ተፈጢሩ ዘሎ ኩነታት ነዘን ጋዜጣታት ቁርብ እንቀሳቀሰን ክኢሉ ክበሃል ከኣል እቲ ዝነበረ ሰርኩሌሽን ኣብነቲ ሕታም ጋዜጣታት እናወሰኸ ኸይዱ ብኡ መጠን ህዝቢ እውን ኣጸቢቑ ከነብብ ክሳተፍ ጀሚሩ እዚ ማለት ግን ሓደ ብዚ ክጥቀስ ዘለዎ እንታይ እዩ ሓደ ጽቡቕ ባህሊ ተኣታተሎ ኣብ ኤርትራ ዝነጻ ፕረስ ክሳብ ክንድዚ ዝኣክል ናጽነት ኣለዎ ድዮ የብሉን ኢሎም ዝጠራጠሩ ዝነበሩ ሰባት ሓደ ጭቡጥ መርትዖ ረኺቦም ኣለዎ ክበሃል ከኣል ሕጂ ጋዜጣታት ካባና ጀሚርካ ክሳብ ተን ካልኦትን ውሕድ ዘሕትማ ኩሉ ሰብ እዩ ዝገዝአን ዘሎ ኩሉ ሰብ ከዓ ርእቶ ብዛዕባ እዚ ተፈጢሩ ዘሎ ኩነታት ይህብ ኣሎ ምናልባት ተን ጋዜጣታት ነናተን ኣሰራርሓ ክህልወን ይኽእል ኸውን ገሊአን ከም ናይ ክልቲኡ ሳይድ የቕርባ ማለተይ እቲ ህዝቢ ዘምፅኦ ሓበሬታ ወይ ርእቶ ንክልቲኡ ነቲ ገሊኡ ንመንግስቲ ዝወቅስ እዩ ገሊኡ ከዓ ነቶም 15 ኣባላት ዝወቅስ እዩ የእንግዳ ኣለዋ ገሊአን ከዓ እንድሕር ርኢሃየን ሓደ ወገናዊ ኮይነን ኣለዋ ገሊአን እውን ብተዛማዲ ኣብ ክልቲኡ ፀጋእ ከይሓዛ መንጎ ኣለዋ ሕጂ ግድን ከዓ ኣይኮነን ፀጋእቲ ህዝቢ እንታይ እዩ እቲ ዝድለ ነቲ ሕብረተሰብ ዘርብሕ ነዚ ሃገር ሓድነቱ ኣትሪሩ ከም ዝኸይድ ዘተባብዕ ዓይነት ፅሑፋት ከተቕርብ እዩ እቲ ኣረኣእያ ኣነ ከም ውልቂ ክዛረበሉ ዝደሊ ምክንያቱ ምስቲ ናይ ፕረስ ሕጊ ዝበሃል ኣብ ኤርትራ ተሓታትነት ዝበሃል ሓደ ዓብዪ ሕቶ ኣሎ እዚ ሕቶ እዚ ቀሊል ሕቶ ኣይኮነን ፅባሕ ንግሆ ዝኾነ ይኹን ሽግር ብጋዜጣታት እንድሕር ዝመፅእ ኮይኑ ተን ጋዜጣታት ክሕተታ እየን ኣብ ኤርትራ ጥራሕ ዘይኮነስ ኣብ ሙሉእ ዓለም እውን ዘሎ ኣሰራርሓ እንዲሁ እዚ በቲ ናይ ፕረስ ሕጊ መሰረት ነቲ ተሓታትነት ዝብል ዝያዳ ኣፅኒዕኻ ነቲ ናይ ህዝቢ ርእቶ ከዓኒ ከየዘናበልካን ወገናዊ ከም ዝኸውን ከይገበርካን ከተቃልሖ ንክልቲኡ ንመንግስቲ ይኹን ንህዝቢ ይኹን ነቲ ዝቃወም ዘሎ ኣካል ይኹን ንኩሉ ሓደ ጥዕና ዘለዎ ሰረት ዘንፅፍ እዩ ከምኡ እንተዘይጌርና ኣብ ህዝቢ ምክፍፋል እንድሕር ኣቲና ነቲ ዘሎ ኩነታት መዝሚዝና ዘይኣንፈቱ ኮነ ትሕዞ እንድሕር ፈቲና ግን ኣፀቢቑ ፀጋም ክኸውን ይኽእል ለዚ ጋዜጣታት ምስቲ ዝገብርኦ ዘለዋ ጽቡቕ ሓበሬታን ኢንፎርሜሽን ጎኑ ሓላፍነት ክስከማ ይኽእል ኣለዎ ስለዚ ጎኒ እቲ ዝበልክዎ እንግዶት ናይ ህዝቢ ናይ ሕብረተሰብ
ሓላፍነት ሽከማ ክእል ኣለዎ ምክንያቱ ሚድያ ኣጸቢቑ ሓያል ሚድያ ኣብ ህዝቢ ዝገድፎ ስምብራት ብጽቡቕ ይኹን በቲ ሕማቕ ወገኑ ሓያል ክኸውን ስለ ዝኽእል ኣብ ጥንቃቐ ከድሊ እዩ ብስለት እውን ከድሊ ምምኻር እውን ከድሊ እዩ ምስ ሰባት ኣብ ዝተኣፋፍ እዋን ምናልባት በይንኻ እንደራ ኢልካ ትገብሮ ነገራት ጸጋም ክኸውን ይኽእል እዩ ዋላ እኳ ክሳብ ሕጂ ዝመፀ ጸገማት እንተዘየለ ብወገን ፕረስ ማለት ብወገን መንግስቲ ጽባሕ ንግሆ ግን ዝፍለጥ ነገር የለን ኣብዚ ዳርጋ ክጅመር ከለውን ጭርሖ ናይ እዚኣ ጋዜጣ እዚኣ ነፃ ፕረስ ንምዕባለ ሃገሪ ዝብል እቲ ናጽነት ናይ ምግላጽ ናጽነት ናይ ሓሳባትካ ብዘይ ዝኾነ ይኹን ጸቕጠ ምግላጽ ማለት እዩ 96 ዝተኣወጀ ድሕሪ ዝተወሰነ ዓመት እያ ተመስሪታ እዛ ጋዜጣ እዚኣ ሓደ ካብቲ ቀንዲ ኩሉ ግዜ ኣተኪራ ትገብረሉ ትጽሕፈሉ ወይ ከም ዓበይቲ ክስታይ ትህቦ ከኣኒ ካብ ኣንበብታ ዝመጽዋ ጽሑፋትን ምናይ ህዝቢ መረረታትን ኣብዚ ወንቲ ጋዜጣ ዝከታተሎ ሰብ እንድሕር ዳሎ ስኢታት ተስፍር ቀንዲ ማለት እዩ ብህዝቢ ኣብ ልዕሊ ዝኾነ ይኹን ድወፀ ፖሊሲ ዛዕባ ዝኾነ ይኹን ዘሎ ኣሰራርሓ ካይዳ ዘሎ ነቐፌታ እዩ መቐረምታ እዩ ኣድናቆት እዩ ኩሉ ዚኢታት ያ ተስፍር ዛ ጋዜጣ እዚኣ እጂ ከም ነፃ መጠን ከኣኒ ኩሉ ብዘይ ዝኾነ ይኹን ተጉላባ ብዘይ ዝኾነ ይኹን ጸቕጢ ያ ተስፍሮ ማለት እዩ ካብ ህዝቢ እንዳሓተተ ዝምልከቶ ኣካላት እንዳተወከሰት እንታይ ክግበር ኣለዎ ዝምልከቶም ክኢላታት እውን እንታይ ክግበር ከም ዘሎ ይሓይሽ እናበለት ካብ ዝተፈላለዩ ኣካላት ሓበሬታታት ብምሕታት ናብ ህዝቢ ትዝርግሕ ማለት እዩ ምዝርጋሕ ጥራሕ ዘይኮነውን ነቲ ዝምልከቶ ኣካሉን ከም መተሓሳሰቢ ነቲ ህዝቢ ንኹሉ ነቲ ብዛዕባ ህዝቢ ግበር ዝኾነ ይኹን ነገራት ዝምልከቶ ወይ ዝትንክፎ ትገልጽ ወይ ትጽሕፍ ማለት እዩ ዝኾነ ህዝቢ ርእይቱኡ ኣብ ህዝቢ ከም ዝቃላሕ ምግባር ኣቀዲማ እኳ ክሰርሓሉ ተጸንሐት ሕጂ ብፍላይ ዘሎ ኩሉ ኩነታት ዝያዳ ዝኸበደ ዕማም ገጢሙ ኣሎ ዝኸበደ ዝገብሮ ድማ ኣብ መንጎዞም ላዕለዎት ሓለፍቲ ህግደፍ ቁሩብ ምሳሓር ተፈጢሩ ኣሎ ን15 ዝኾኑ ሰባት ገለገለ ሕቶታት ኣልዒሎም ኣለዉ ክበርህ ኣለዎ ድብልዎ ነገራት ሕጂ ኣብ ከምዚ ተራና ንሕና እንታይ ኢና ንፃወት ዘለና ዓብዪ ተራ ብዝተኻእለ መጠን እቲ ህዝቢ ናይዝን ናይትን ተባሂሉ ከይተኸፋፈለ ንሓደ ዕላማ ጥራሕ ከም ዝሰርሕ ንምግባር ኢና ንፅዕት ዘለና ናይዝን ናይትን ቲፎዞ ኮይኑ ክከፋፈል ኣይደለና ናቲ ትፍልሊ ናይዞም ክልተ ጉጅለታት ብዙሕ ኣይኮነን ቀለልቲ ሕቶታት እዩ ሲምፕሊ ብዘተ ክፍታሕ ዝኽእል ነገር እዩ ሕጂ ኣብ ከምዚ ኩሉ ግዜ ፕረስ ክህልዎ ዝግባእ ተራ ድማ ምቅርራብ ህድኣት ምፍጣር ህዝቢ ናብ ዘየድሊ ኣንፈት ንኸይከይድ ምፅዓር እዩ ከምዚ ኣብ በዓል ሩዋንዳ ገለ ዝነበረ ኩነታት ገለገለ ትምህርቲ ክንቀስም ንኽእል ኢና ኣብኡ ፕረስ ንምንቋት እዩ ዝያዳ ዝሰርሕ ነይሩ ተን ፕራይቬት ሬድዮታት ኣብኡ ዝነበራ ዝገብርኦ ዝነበራ ነቲ ሽግር ወይ ነቲ ሓድሕዳዊ ግጭታት ንሕድሕዱ ኣብ ምጉሃር ዓብ ተራእየ ፀዋታ ነይሩ ብኣንጻሩ ኣብዚ ዓድና ተረኢኻ ኩለን ብሕታን ጋዜጣታት ዝፀዋትኦ ዘለዋ ተራ ኣዝዩ ዝናኣድ ዝተፈላለየ ርእይቶ ናይ ህዝቢ እየን ግዳ ወታ ንምርግጋእ ነቲ ኩነታት እየን ኣበርቲዐን ዝሰርሓ ዘለዋ ሕጂ ዳርጋ ብኣውንታ እዩ ክግለጽ ዝከኣልቲ ክስታይ ገይሮም ኣብዘና ህዝቡ ኣክንዲ ኣብ ሰባት ኣብ ጉዳያት ክካታዕ ጀሚሩ ኣሎ ኩሉ ግዜ እቲ ተራ ናይ ፕረስ ነቲ ህዝቢ ናበይ ከተኩር ከም ዘለዎ ሸይድ ምግባር እዩ ሕጂ ንሕና ቀጻሊ ነዘውትሮ ከማንስ እዩ ንሰባት ዝወቅስ እቲ ፐርሰናል ገለ ዓይነት ፅሑፋት ብዝተኻእለ መጠን ኣይንአንግዶን ኢና ሰባት ኣብቲ ጉዳያት ጥራሕ ኣተኪሮም ክፅሕፉ ኣብቲ ጉዳያት ኣተኪሮም ክካትዑ ኢና ንደፍኦም ሕጂ ምስ ከምዚታት እቲ ህዝቢ እውን ዳርጋ እንዳተለማመደ ከይዱ ኣብ ጉዳያት ጥራሕ ክዛረብ ይጅምር ኣሎ ኢንፋክት ኦኬ ነዊሕ ግዜ ክሓትት እዩ ግን ብዝተኻእለ መጠን ፅቡቕ ይስጉም ኣሎ ክንብል ንኽእል እቲ ነገራት ማለት እዩ ተራ ናይዘን ብሕታውያን ጋዜጣታት ኣብዚ ዝነበረ ምስ ወያነ ዝነበረ ኩናትን ግጭታትን ብኩናት ብናይ ኣፅዋር ጥራሕ ደይኮነ ብናይ
ميديا ግጭቱን ተዛዕበ ዝነበረይ ተዛዕበ ከም ኩናት ኮይኑ ዘቀርቡን ኣብ ሓበሬታ ዘሎ ኩናት ይኸብት ዝብል ራእይ ኣለና እዚ ካብ መጀመሪኡ ክንጅምሮን ከለና ቅድሚቲ ኩናት ይኽፈት ይክፈትን ዝጀመረ ኩናት ነርና ምስ ናይ ወያነ ናይ ሓበሬታ መርበባት ይኹን ናይ ማስ ሚዲያ እዚ ምናልባት ምስ ኣብቲ ዋነቲ ሚኒስተር ዜና ምስ ዝነበረ ሚኒስተር በራኺ ሃብተ ስላሴ بقرب عند تراقبنا حد خلت جزء كوفابيلو نزن غازيتنياتاتنا نتوم إديترات بمكاب ذهبنا حبريتات نيرو زي نتي نحنا نمرحهم من قدون حجاز نيرو نابنت أبتوانتي استفلا لنا غازيتات ناي بحتي قاليناتي كينات كم دي جمر قاليناتي كينات ناي مجمر تقولوا دخم مخانو استفلا لي أنجلس حزنا نقربون يرنا أبتوانتي مينستر براخي معنا بمكاب تي هلو كنتات نايتي هاجرنان نايتي شعو زنبرنا وياني مرجعين نكوينات مجمارن مجمارن أنا تيرو بمقرب حزبي جوجي حبريتا خيتوبو صباح نجو تجنتيلو حتى كمين جوجي حبريتا ما حب دما نزخونه قربنات نايت حزبي مدسكال خون سلازخل أنا تيركم تي زولو كنتات تخاتيلكم تراحون ديكونه منالبا زطراتركم ነገር مزركب نابانا بموكاس وين ابزو ملكوت اكل ناي منغست بموكاس ناب حزبي ولا خلتيو خطوصو تقولوا زبل الرأي بمحب نحنا دارغا نتي حزبي زتغاغي حبريتا خينهبو صبو معداتاتن زتاتن بمكيات نتي ነገር نحنا نغيحنا نكون سرحلو اوير كنا زياده تبعنا نكون سرحلو اخيلنا ስለዚህ ኣብቲ እዋነቲ ወያነ ካልእ ፕሮፓጋንዳ ንምንፋሕ ከሐስቡ ከለዉ ንሕናውን ብመንገድና ካብ ዝተፈላለዩ ማስ ሚድያ ናይ ዓለም ብድረኸብናይ ሓበሬታ ብዛዕባ ውሽጣዊ ኩነታት ወያነን ናብቲ ኩናት ዝነበሮም ኣራእያን ከነንፀባርቕ ክኢልና ኢና ኣብቲ እዋነቲ ምስ ምጅማር ኩናት ድማ ወያነ እንታይ ብቕዓቱ ከመዩ ናበይ ገፁ እንታይ ይገብር ነይሩ እውን ምስቲ ህዝቢ ከም ኢዱን ጓንትን ምስ መንግስቲ እውን ከምኡ ተሓጋጊዝካ ብዛዕባ እቲ ፕሮፓጋንዳ ናይ ወያነን ንምፍሻሉን በቲ ሓደ ወገን ድማ በቲ ሽዑ ዘጓንብ ዝነበረ ረፅምታቱን ነቲ ህዝቢ ብውሽጢ ምትብባዑን ተራ እንዳተፃወታ ንሰፊሕ ክሳብ ክኸላፀን ይሕን ዝተፈላለየ ወራራት ኣብ ዝተፈላለየ እዋናት ዝተፈላለየ አንግልስ ብምሓዝ ነቲ ህዝቢ ኣብ መጨረስትኡ ንምትብባዕን ነቲ ዝመፅእ ዝነበረ ናይ ወራር ናይ ወያነውን ክሳብ ክንደይ ፈሻሊ ምዃኑ ኣብ ምግላፅ ዓቢ ተራ ነይርዋ ረኸባ ሓገዛት ወላ ሓንቲ የለን ሓንቲ እቲ ሓገዝ ዝተገብረለን ዘን ጋዜጣታት ብምሉአን ዋላ ሓዳሲ ኤርትራ ዋላ ሚኒስትር ዜና ዋላ ትርክታ ዋላ ብሕታን ጋዜጣታት ገለገለ እቲ ዝተገብረለን ሓገዝ እንታይ ነይሩ ካብ ኤምባሲ ኣሜሪካ ኮምፒውተር ብክራይ ሂቦምና እዚ ሕጂ ተኻሪና ኢና እዛ ኮምፒውተር እዚኣ ክራያ ወርሓዊ ክራይ ንኸፍለላ እቲ ክራይ ሕጂ ብዝተፈላለየ መልክዓት እዩ ዝኽፈል ወይ ኣድቨርቲዝመንት ነውፃሎም እሞ እቲ ኣድቨርቲዝመንት ተተሚኑ ብዋጋ ነኽፍሎም ዝያዳ እንተመፅኡ ገንዘብ ይውስኹና እንድሕር ደኣ ውሒዱ ከዓ እቲ ናይ ኣድቨርቲዝመንት ዋጋ ከዓ ክሳይ ንገብሮ ሰልዲ ንቦም ማለት እዩ جزئات حنتي حاجز دي اخذ زياون حاجز هيكونتن كراينا تخارينا زلنا نزيع حجي كم كالو دخونه خسات كم حاجز وهاو نديم امريكا نات بلوم جلزل زرباتات يزربي زياده كمبيوتر ذا كمبيوتر زياغن بخراي زرخبنا كراينا نخاف لا افشش دي شورح نحدثها وكيلالهم مصي كاتاتلا تا كمبيوتر تشيك اب يغبر افشش دي شورح مالتي وعلنا حدثوا أين ندلنا عند حد عيلنا يوصلوا كمبيوترهم ጋዜጠኛታት ኤርትራ በብዝተረኽብሉ ተታሒዞም ሃልዋቶም ክጠፍእ ምስ ጀመረ
ኣህጉራዊ ማሕበረሰብ ኣብ ፖለቲካ ኤርትራ ኣቓልቦ ክገብር ግዜ ወሲድዩ እንተኾነ በብእዋኑ ጋዜጠኛታት ወጻኢ ንፕረዚደንት ኢሳያስ ነቶም ኣብ ትሕቲ ቀይዲ ዘለዉ ጋዜጠኛታት ብዝምልከት ሕቶታት ኣቕሪቦም እዮም ንጋዜጠኛ ፍሳያ ዮሃንስ ጆሹዋ ብዝምልከት ንኣብነት Last time ABC foreign correspondent visited Eritrea, they profiled a former fighter turned journalist and artist named Fesai Yohannes, known as Joshua. Where is he now? I don't know him. He was co-founder of the newspaper Setit, which was the biggest newspaper here prior to being shut down. I don't know him. You don't know him. መልሲ ፕሬዚደንት ኢሳያስ ኣይፈልጦን እዩ ብድርቕታ ኣይፈልጦን እንተኾነ እዚ ቃለ መጠይቕ እዚ ኣብ ዝወጻሉ ሰሙን ኣብ ዘይመልእ ግዜ ፕሬዚደንት ኢሳያስ ምስ ጋዜጠኛታት ዝተሳእሎ ሓደ ካብኦም ጆሹዋ ኣብ መርበባት ሓበሬታ ክወፅእ ግዜ ይወሰደን ዓይኒ ዘንቁር ክሕደት ብምዝራብ ሓቂ ወይ ከዓ ንኽውን ነገር ክትቅይር ዝከኣል ኣይኮነን ዋላ እኳ መንግስቲ ኤርትራ ኣፍ ጋዜጠኛታት ክዓብስ እንተኸኣለ ንናጽነት ሓሳብካ ምግላጽ ግና ብሓይሊ ክጉዕፀጽ ከም ዘይክእል ክፈልጥ ይግባእ ምኽንያቱ ናጽነት ሓሳብካ ምግላጽ ብዝኾነ ይኹን ወገን ዘይቅንጠጥ መሰረታዊ ሰብኣዊ መሰል ስለ ዝኾነ Why isn't there any free press in Eritrea? What is free press? ኣብዚ ዓዲ ዝተኸልከለ ሓርነት ዘሎ ይመስለኒ ነፍሲ ወከፍ ሰብ ከም ድላይ ክዛረብ ኣብ ጽርግያታት ፖሊስ የለን ንዓበይ ኣተኻበይ ወጻእኻበይ ደቀስካ ዝብል ሰብ የለን እንታይ ተዛረብካ ኢሉ ዝሓትት ሰብ እውን የለን ናይ መጽሓፍ መሰል ኣብዚ ዓዲ ኹልኩል ኣይኮነን ፍቑድ እዩ ካብ ዓቐን ንላዕሊ እውን ኣሎ ዝኾነ ይኹን ሰብ ክዛረብ ክጽሕፍ ዝኹልኩሎ ነገር የለን ነቲ ንብሎ ዘለና ብዙሓት ሰልፍታት ዝሳተፍኡ ፖለቲካዊ ስርዓት ከነምጽ እንተኾይና ብመንገዱን ብኸምኡ ዝኣመሰለ ገባባትን ክትኣታቶ ስለ ዘለዎ ግዜ ከይወሰደ ከይወዓለ ከይሓደረ ክትግበር ዘለዎ እዩ እዚ ሬድዮ ኤረና ድምፂ ራድዮ ኤረና እዩ ክቡራት ተኸታተልቲ ናይ ሰዓት እዚ ሓፈሻዊ ፈነወና ኣብ ዝተዛዚሙሎ ስለምክትታልኩም ነመስግን ኣብ ናይ ጽባሕ ፈነወና ክሳብ ንራኸብ ሰላም